ገይሮም፣ ተረዲካ ኣሎ? ልቦና ገይሮም። ንሕና ንጋገ ኣለና። እዚ በዓል እዚ ናይ ኩላህና እዩ። ነብዕሎ። የሕዋትና ኣይንህረም። የሕዋትና ከምዚ ኣይንበል እንድሕር ድብል ኮይኑ፣ እዚ ተኣሪሙሉ ክኸይድ ተስፋ ንገብር። ተዘይኮይኑ ግን፣ ተረዲካ ኣሎ፣ ግዳያት ናይ ንኣሽቱ ትገብሩ ኣለኹም፣ ከምዚ ጌርኩም ሰብ ተቕትሉ ኣለኹም፣ እዚኦም ንኣሽቱ ወለዶ ኣይንብልን ኢና ድሕሪ ሕጂ። ሕጂ ኣይንብልን ኢና። ንሕና ኤርትራውያን ኢና። በዓላት ኣለውና፣ ተረዲካ ኣሎ፣ ብስነ ስርዓት ክብርታት ናይቲ ሃገር ኣለና። እዚ ትኽ ኢልና ከነኽብሮ ኢና። ኣብዚኣ ክብሪ እዚኣ ዝመጸ፣ ተረዲካ ኣሎ፣ ዋጉ ይወሃብ ማለት እዩ። ኣራዳ ልጅ ዋጋ ትፈልጦ ዲኻ? ዋጋ ይወሃብ። ተዘይኮይኑ ኣብቲ ናቱ እሱ ናይ ኣሸንዳ ድገብሮ ድዩ፣ ኣብቲ ናይ መስከረም ድዩ ዋላ ጥቅምቲ ኢሎም ዘብዕልዎ ኣብኡ ከይዱ ንሕና ከይድና እምኒ ንድርበየሉ ምኽንያት የብልናን ንሕና። ተረዲኩም ኣሎ?